ቅድሚ 40 50 ዓመት፣ ቅድሚ ፍርቂ ክፍለ ዘመን፣ ብርዕቲ ገጣማይ፣ ብርዕቲ ወገነይ፣ እንታይ እየን ዝበላ፣ ኧረ እንታይ እየን ኢለን። ክነግረልኺ ናይኺ ትግራይ ናይ ጥንቲ፣ ትግራይ ናይ ጥንቲ፣ ክነግረልኺ ናይኺ ዓዲ ቅኔ ማህሌት፣ ዓዲ ሊቃውንቲ። ትግራይ ዓዲ ጥንቲ፣ ጠቢባን ደቅኺ ሰራሕቲ ሓወልቲ፣ ኣዶ ቅዱስ ያሬድ ናይ ዜማ መስራቲ፣ ክነግረልኺ ናይኺ ትግራይ ናይ ጥንቲ። ይነገረላ ዶ፣ ይነገረላ ዶ ሕዚ፣ ይዘረበላ ዶ ትግራይ፣ ይፍሰሰላ ዶ ቅኔ፣ ይነደቐላ ዶ ግጥሚ፣ ነዛ ሓላል መሬት ስልጣነን ትእለም ዝነበረት ፋእሚ፣ ስልጣነን ትዝራእ ዝነበረት ትልሚ። ቅድሚ ብዙሕ እዋን፣ ቅድሚ ፍርቂ ክፍለ ዘመን፣ ብርዕቲ ገጣማይ እንታይ በለት ኣብ ቁዛመ፣ እንታይ በለት ኣብ ሓዘን። ዓዲ ኣብርሃ ኣጽብሃ፣ ዓዲ በዓል ካሌብ፣ ዓዲ ሰብ ነጋሪት፣ ካብ ዘበን ናብ ዘበን ሰሪሖም ደቅኺ ዘውረሱኺ ጥሪት፣ ግዘ ዝወለዶም ዘይሰርሑ ግናያት፣ ተመናጢሎሞ ከም ስጋ ቀረመት። ተወጺዕኽያ ነይርኺ ትግራይ፣ ኸፊኡክያ ነይሩ ትግራይ፣ ትግራይ እያ ኮይንኺ ነይርኺ ከም ስጋ ቀረመት፣ ዝመናጠለልኺ ስሱዕ፣ ተፈቃሪት ዓደይ ወላዲት ዘኹርዕ ውልዶ ሓደ ሙሉእ። ቅድሚ 40 50፣ ቅድሚ ብዙሕ ዓመት፣ ኣብ ጽሑፍቲ ገጣሚ ቅኔቶም ፊደላት፣ ወይ ትግራይ፣ ወይ ትግራይ፣ ትግራይ ናይ ቀዳሞት፣ ኮይንኽና እኳ ወረ፣ ኮይንኽና እኳ ተረት፣ ኮይንኽና እኳ ወረ፣ ኮይንኽና እኳ ተረት ተባሂሉ ነይሩ፣ ተጻሒፉ ተረኺቡ። ጎስቂልኽያ ነይርኺ ትግራይ፣ ታሪኽኺ ተሰሚቱ፣ ሳርዴታኺ ሰይቡ። መዘና ዘይብሎም ቀዳሞት ደቅኺ፣ ናይ ባዕልቶም ፊደል ቀሪጾም ሃቡኺ። ንሳቶም ስወ ፈጢራቶም ኸዱ፣ ብደቃቶም እንዶ ቀይሩ መንገዱ። ኣብ ዝብል ቁዛመ ሕራሮትን ተኸኽታን ጣዕሳን ከንፈር ምንካስን፣ ረኺበዮ ዛንታኺ ኣብ ቅኔቲ ገጣማይ ቅድሚ 40ን 50ን። ዓደይ ቅድሚ 40 50፣ ዓደይ ቅድሚ 40። ታይ ነይሩ ዘብኽያ፣ ታይ ነይሩ ዘንብዓ? ትግራይ ዓዲ ታሪኽ፣ ትግራይ ዓዲ ጥንቲ፣ እስቲ ሓደ በሊ ክነግረልኺ ናትኪ። ዝተብሃለት ዓደይ ታይ ነይሩ ሕማማ፣ ታይ ነይሩ ቃንዛኣ? እዚ ገጣሚ እዚ ኣብ ፊደሉ ዝቐርቐራ፣ ኣብ ቅኒኡ ዝሓዝኣ። ወይ ዘራዝር ትግራይ እንታይ ዶ ኮይንካትን፣ ከመይ ዶ ዘመኑ? ታሪኽ ከይጠፍእ፣ ዓዲ ከይዓኑ፣ መሪጽኽን፣ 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 መሪጽኽን ሰብ ቅያ ውለዳ ኣያታት ዝኾኑ ዝብል እዩ ነይሩ ቅድሚ ፍርቂ ክፍለ ዘመን ኣብ ዝተጽሓፈ ጽሑፍ ዝተረኽበ ተቐርቂሩ። መሪጽክን፣ መሪጽክን ሰብ ቅያ ውለዳ ኣያታት ዝኾኑ ዝብል እዩ ነይሩ ቅድሚ ፍርቂ ክፍለ ዘመን ኣብ ዝተጽሓፈ ጽሑፍ ዝተረኽበ ተቐርቂሩ። ስም ጅግና ጠፊኡ፣ ስም ፈራሕ ገኒኑ፣ ሕሶት ታሪኽ ኮይኑ ታሪኽ ተደፊኑ። እናበለ ዝሓርር፣ እናበለ ዝኹምተር፣ ቃልቃልታ ስምዒቱ ዝድመጽ ካብ ማዕዶ፣ ሓቂ ከይትጠፍእ፣ ሱራ ከይድምሰስ፣ ዝነበረ ታሪኽ ዳግም ይተሓደስ፣ ዝነበረ ዛንታ ዳግም ይተሓደስ። ጽባሕ ንግሆ፣ እወ ጽባሕ ንግሆ፣ ታሪኽ ጽውጽዋይ ከም ሓቂ ከይነግስ። ሓቂ ከይትጠፍእ፣ ሱራ ከይድምሰስ፣ ዝነበረ ዛንታ ዳግም ይተሓደስ። ጽባሕ ንግሆ፣ እወ ጽባሕ ንግሆ፣ ታሪኽ ጽውጽዋይ ከም ሓቂ ከይነግስ እናበለ ዝላቦ እቲ ገጣሚ እቲ ዝበሎ ሰሚዕኻ ዶ? እናበለ ዝገጥም ዝበሎ ሰሚዕኻ ዶ? መመሪጽኽን ውለዳ ኣያታት ዝኾኑ፣ ሰብ ቅያ ውለዳ ኣያታት ዝኾኑ፣ ታሪኽ ከይጠፍእ ዓዲ ከይዓኑ፣ ታሪኽ ከይጠፍእ ዓዲ ከይዓኑ። እወ፣ እወ፣ ትግራይ እንድሕር ተደልዩ ክንጸውየልኺ ናይኺ፣ መመሪጽኻ ምውላድ እዩ ትግራይ ዘብለኪ። መመሪጽኻ ምውላድ እዩ፣ መመሪጽኻ ምውላድ ዓዲ ዘብለኪ። መመሪጽኻ ምውላድ እዩ ዋሕስ ጽባሕታትኺ። መመሪጽኻ ምውላድ፣ መመሪጽኻ ምውላድ፣ መመሪጽኻ ምውላድ እዩ ዋሕስ ጽባሕታትኺ።